ሰላም ሰላም ክቡራት ተዓዘብትና፣ እምበኣርከስ ንሎሚ ሒዘልኩም መፅየ ዘለኹ ብዛዕባ ግሲ ወይ እውን ቨርብ ኢልና ንሰምዮ ብእንግሊሽ እዩ። ቨርብ ክንብል ከለና ኣብ መንጎ ክልተ ሓረጋት ዝርከብ ናይ መራኸቢ ቃል ክኸውን እንከሎ፣ ብእንግሊሽ ከዓ verbs are words which describes an action, often known as a doing verb፣ ወይ እውን ብትግርኛ ኣብ መንጎ ክልተ ቃላት ወይ እውን ሓረጋት ዝርከብ ንምርኻብ ክልተ ቃላት፣ ንኣብነት ክበኩም እየ፣ ተፃዊቱ፣ በሊዓ፣ ምድቃስ፣ ምሕንባስ፣ ምትሳእ፣ ምኻድ፣ እዚኦም ኣክሽን ቨርብስ ወይ እውን ዝተፈላለዩ ቨርብታት ኣለዉ፣ ቀፂልና ክንሪኦም ኢና። ግን ንትግባረ ዝውክል ብትግርኛ ቃል ኣብ መንጎ ሓደ ሰንተንስ ወይ እውን ኣብ መንጎ ሓደ ሙሉእ ሓሳብ ንምትግባር ዝውክል ሓረግ ወይ እውን ቃል ግሲ ኢልና ንፅውዖ፣ ግሲ ወይ እውን ቨርብ ኢልና ንፅውዖ። ኦኬ፣ ንኣብነት ኣለና ኣብዚ ከም ዝትዕዘብዎ ዘለኹም ብእንግሊሽ ኣለና walk፣ play፣ run፣ swim፣ stand፣ go፣ get፣ promise፣ invite ይቕፅል ማለት እዩ። ኦኬ፣ ብሙሉእ ሓሳባት ዝተሰነየ ንኣብነት ኣለና። ካብዞም ኣብ ላዕሊ ተጠቒሶም ዘለዉ ሓረግ ቃላት ሙሉእ ሓሳባት እንዳእተኹም፣ ኣብ ሙሉእ ሓሳባት እንዳእተኹም ወይ እውን ሰንተንስ እንዳሰራሕኩም ክትፍትንዎ ትኽእሉ ኢኹም። እዚኦም ኣብ ዝተጠቒሶም ዘለዉ ቃላት ግሲ ወይ እውን ቨርብ ኢልና ንፅውዖም። Number 1፣ ቁፅሪ 1፣ they go to school every day። ንቤት ትምህርቲ መዓልታዊ ይኸዱ። ሕጂ ካብዚኦም ኣብዚኣ ዘለዉ ቃላት ንኣክሽን ቨርብ ወይ እውን ንትግባረ ቃል ትገልፅ ኣየነይቲ ትመስለኩም? ኦኬ፣ ጎ። እምበኣርከስ ኣብ ቁፅሪ 1 ጎ ትብል ዘላ ቨርብ ወይ እውን ግሲ፣ ይኸዱ ትብል ዘላ ግሲ ወይ እውን ቨርብ ኢልና ንሰምያ። ንቤት ትምህርቲ መዓልታዊ የፅንዑ፣ ይበልዑ፣ ይድቅሱ፣ ዋላስ እንታይ? ይኸዱ። ስለዚ እታ ይኸዱ ትብል ዘላ ቃል ግሲ እያ ወይ እውን ቨርብ እያ። Number 2፣ ኣቤል ate his lunch። ኣቤል ምስሑ በሊዑ። እታ በሊዑ ትብል ዘላ ቃል፣ እታ በሊዑ ትብል ዘላ ቃል ግሲ ወይ እውን ቨርብ ኢልና ንሰምያ። Number 3፣ እዚኣ ከም ዕዮ ገዛ ንዓኹም ክህበኩም እየ ክቡራት ተዓዘብትና። Monkeys were climbed on trees። ኣህባይ ኣብ ገረብ ይሓኹራ። ሕጂ ካብዚአን ኣብዚኣ፣ ካብዛ ኣብዚኣ ዘላ ምልእቲ ሓሳብ ኣየነይቲ ትመስለኩም እታ ቨርብ ወይ እውን ግሲ ኢልና ንፅውዓ ዘለና? ንትግባረ ናይ ዘን ኣህባይ፣ ዘን ኣህባይ እንታይ እየን ዝገብራ? ይድቅሳ፣ ይበልዓ፣ ይሰትያ። እንታይ እየን ዝገብራ? ይሓኹራ እያ ትብል ዘላ። ኣበየነይቲ እያ ደላ እታ ቨርብ ወይ እውን ግሲ ንብላ ዘለና? እዚኣ ንዓኹም ክገድፋ እየ።